ሰዓራይን ተሰዓራይን ዘይብላ ሃገር ባሕርኛ ካብ ናይሮቢ እዚ ድምፂ ራድዮ ኤረና እዩ። ዝሓለፈ ሰንበት ዕለት 31 ሐምለ ኣብ ናይሮቢ ብዝነብረሉ ገዛውቲ ጋዜጣ ክዕድግ ናብ ጽርግያ ገጸ ይወጻኹ። ነታ ወትሩ ሰንበት ዝነባ ጋዜጣ ዘ ሳንደይ ስታንዳርድ ዓዲገ ንገዛይ ክምለስ እንከለኹ ካመት ዓለልተይ ዝኾኑ ኬንያውያን ሓደ ወሶንጋ ተዳህየኒ። ወሶንጋ ብሞተር ሳይክል ህይወቶም ካብ ዝመርሑ ኬንያውያን ሓደ እዩ። ኣብ ከባቢ ኣነ ዝነብረሉ ገዛውቲ 10 ካብ ዝኾኑ ሰብ ሞተር ሳይክል ወሶንጋ መሳይ ጥብቕ ዝበለ ቅርበት ዘለዎ ጥዑም ሰብ እዩ። መርኣያ ጥዑም ምቅራብናን ኣብ ልዕሊኡ ዘለኒ እምነትን ንዝኾነ ዝጠልቦ ኣገልግሎት መጓዓዝያ ንዑየ ቀዳምነት ዝህብ። ወሶንጋ ነታ ኣብ ኢደይ ዝነበረት ጋዜጣ ዘ ሳንደይ ስታንዳርድ ጥምት ኣቢሉ ሓንሳብ ክሪኣ ሓተተኒ። ዓርከይ ስለ ዝኾነ በዘይ ዝኾነ ተቃውሞ ክነባሃብክዎ። ኣብ ቀዳማይ ገጽታ ጋዜጣ ዋት ፖል ዊን ዋት ፖል ሉዝ ሚን ዝብል ጽሑፍ ርእያ ኣቢሉ ርእሱ ንቕንቕ ኣበለ። ኣብ ትሕቲ ደሚቕ ጽሑፍ ኣብ ማእከል እዋናዊ ፕረዚደንት ኬንያ ኡሁሩ ኬንያታ ብየማኑ ምኽትል ፕረዚደንት ኬንያ ሕፁይ ፕረዚደንታዊ ተወዳዳራይ ዊልያም ሩቶ ብጸጋሙ ድማ ሕፁይ ፕረዚደንታዊ ተወዳዳራይ ራይላ ኦዲንጋ ነበሩ። እቶም ክልተ ተወዳደርቲ ኣብቲ ብኹሉ ሸነኻቱ ልዑል ትጽቢት ዝግበረሉ ዘሎ ፕረዚደንታዊ ምርጫ ኬንያ ምድላዋቶም ኣጻፊፎም ነሓሰ 9 2022 ልዕሊ ማንም ዜጋ ኬንያ ብልዑል ትጽቢት የማዕድዉ ኣለዉ። ህዝቢ ኬንያ ድማ ሓምሻይ ፕረዚደንት ሃገር ክመርጽ ኣብ ድርክኺት ድምፂ ምሃብ ይርከብ። ብወገነይ ነቲ ብዓደይ ዝተነፈክዎ ድምፂ ናይ ምሃብን ምስታፍን መባእታዊ መሰል እናስቆርቆርኩ ንፕረዚደንታዊ ምርጫ ኬንያ ማዕረ ዝኾነ ኬንያዊ ዜጋ ዳርጋ መዓልታዊ ክብሎ ዝኽእል ዘሎ ምዕባለታት ኣብ ምክትታል ርከብ። ሓደ መዓልቲ ልክዕ ከምዚ ሕጂ ኣብ ኬንያ ብኣካል ዝዕዘቦ ዘለኹ መስርሕ ምርጫ ኣብ ዓደይን መሬተይን ሙሉእ መሰል ምርጫን ሓሳብ ምግላፅን ከም ዝርኢ ፍጹም ኣይጠራጠረን። እዚ ብዓደይ ብዓይነይ ክሪኦ ሃንቀው ዝብሎ ቅዋምን ናፃ ምርጫን ኣብ ቀረባ ግዜ ከም ዝኸውን ደጊመ ኣብ ሕልመይ ዝሪኦ ዘለኹ ናይ ጽባሕ ግብራዊ ክስተት ምዃኑ እውን ፍጹም ዘማታ ኣይኮነን። ብዝኾነ ንወሶንጋ ዓርከይ ንቐዳማይ ገጽታ ጋዜጣ ምስ ረኣያ እንታይ ኮይኑ ርእሱ ከም ዝነቕነቐ ሓተትክዎ። ሰሚዕኻ ዓርከይ ናይ ሎሚ ዓመት ፕረዚደንታዊ ምርጫ ከቢድ ክኸውን፣ ምኽንያቱ ክሳብ ሕጂ መን ብልክዕ ይመርሕ ኣሎ ክንፈልጦ ይከኣልናን ክብል መለሰለይ። ርእስኻ ዘነቕነቐካ ትዕዝብቲ ደኣ ንገረኒ ክብል ደጊመ ሓተትክዎ። መጻኢ ፕረዚደንት ኬንያ ክኸውን ዝኽእል ተወዳዳራይ ቅድመ ግምት እንተሃሊካ ክስዕብ ንዝኽእል ዕግርግር ብመጠኑ ጉዱለ እዩ። ኣብዚ ዓመት ግን መን ናይ ምዕዋት ዝሓሸ ዕድል ኣለዎ ክንፈልጦ ስለ ዘይከኣልና እቲ መንጎ ዊልያም ሩቶን ራይላ ኦዲንጋን ዝግበር ንሕንሕ ብውልቀ የሰክፈኒ እዩ ክብል ስክፍቱ ገለጸ። ካብ እሙናት ምንጭታት ዝረኸብክዎ ቅድመ ድምፂ ሓበሬታ ራይላ ኦዲንጋ ብ3 ሚእታዊት ንዊልያም ሩቶ ይመርሖ ምህላው የመላኽት። ካብ ሓደ ኣባል ኣህጉራዊ ትካል ዝረኸብክዎ ጥሉል ሓበሬታ ኣካፈልክዎ። ብዝኾነ ከቢድ ምርጫ ይኸውን ደጊሙ ስክፍቱ ገለጸ። እንታይ እዩ ዘሰክፈካ ዘሎ ሓተትክዎ። ናይ ዓሌት ግጭት ከይለዓል ዘሰክፈኒ ይበጀኻ። ቅድሚ ሕጂ ንሓደ ሰብ ክዕወትን ካልእ ሰብ ድማ ተሳዒሩ ብዝብል ምኽንያታት ክንደይ ንጹሃን ዜጋታት ድዮም ህይወቶም ሓሊፉ መስለካ?
ኣብ ግዜ ምርጫ ህይወቶም ንዝሓለፉ ኬንያውያን ዘኪሩ ደጊሙ ርእሱ ነቕነቐ። ካብ ዝሓለፈ ምርጫ ተማሂርኩም ትኾኑ እምበር ዝተመርጸ መረጽ ዝተሰዓረ ይሰዓር ንዓበን ዕግርግርን ምግባር ብኹሉ ሸነኻት ንህዝቢ ኬንያ ጎዳኢ እዩ በልክዎ። እቲ ሓቂ ዝትብሎ ዘለኻ እዩ። ግን ብገንዘብ ዝተሓስቡ ሒደት ሰባት ነቲ ምስኪን ህዝቢ ናብ ጎደና ወፂእዎ ከም ዝብል ስለ ዝገብርዎ ሞት ዕንወት ይስዕብ። ሓደ ካብቲ ዘሰክፈኒ ድማ እዚ ሕጅብ ዝጋዜጣ ወፂኡ ዘሎ ጽሑፍ እዩ። ሓደ ይተዓወት ከምዚ ጽሑፍ ክወፅእ ኣይነበሮን ማለት እየ። ከማኻን ንዓኻ ዝመስሉ ንቕሓት ዘለኩም ዜጋታት ዝሃገር ብቑንጣሮ ዕሱባት ህይወት ህዝብኹም ንብላሽ ከይሓልፍ ብዝለዓለ ክትጉስጉሱ ግብኣኩም ዝብል ርእቶ እዩ ዘለኒ። ርእቶ ያካፈልክዎ። ዕላልና እናዓሞቐ ብዝኸደ ክልተ ፕሬዝደንታዊ ተወዳደርቲ ክሳዕ እንመስል ኣብ ዲቕ ዝበለ ወግዒ ተጸሚድና ነበርና። ንኽትዕና ካልኦት ሰብ ሞተር ሳይክል ተጸምቢሮሞ ስለ ዝነበሩ ከንዕልል እንከለና ወትሩ ኮፍ እንብለላ ኩርናዕ ናብ ድሙቕ መድረኽ ክፉት ዘተ ተቐይራ ነበረት። ደኒስ ዝስሙ በዓል ሞተር ሳይክል ነቲ ምስ ወሶንጋን ገብሮ ዝነበርና ዕላል ተጸንበሮ። ናይ ሃገርኩም ፕሬዝደንታዊ ምርጫ ከመይ ይመስል እስከዕልለና በለኒ። ኣይትብከን ድዩ ዘብክየኒ ዘሎ በልኩ ብውሽጠይ። መተዓለልተይ ዝነበረ ወሶንጋ ድማ ነታ ናይ ዴንስ ሕቶ ካልእ ሕቶ ኣልግብ ኣበለላ። ኣብ ግዜ ፕሬዝደንታዊ ምርጫ ሃገርኩም ከምዝናትና በዓለትን ካልእን ግጭታትን ለዓልዶ ክብል ሓተተኒ። ንካልኢታት ትሚለ ጸናሕኩሞ ክምልሰሎም ፈተንኩ። ኣብ ዓድና ዝግበር ፕሬዝደንታዊ ምርጫ የለን። ኤርትራ ናጽነታ ኸብትጎናጸፍ ንድሓር ዝኾነ ምርጫ ዝበሃል የለን። ከምኡ ስለ ዝኾነ ድማ ሰዓርን ተሰዓርን ዝበሃል የብልናን። በልክዎም በዘረባይ ኩሎም ብሰሓቕ ትዋሕ በሉ። ብፍላይ ወሶንጋ ክርትም ኢሉ ሰሓቐ። ወሰንጋ ዓርከይ ኣይተዓኻ እንዲኻ ዳ ክንዲ ዝትስሕቕ ሰሓቑ ገሪመና ሓተትክዎ። ንሱ ግን ብናተይ መልሲ ተገሪም እዩ ክሳዕ ዝխոսል ዝስሕቕ ነይሩ። ስማዕ ዓርከይ ወትሩ ክትዋዘ ኸለኻ ትገርመኒ ኢኻ። ብቐዳማይ ኣብ ሃገርና ATM ማሽን ኣይንፈልጦን ኢና ምስ በልካኒ እዚ ወዲ ክንደይ ዋዘ ኢላ ሓሊፈካ። ሓደ ግዜ እውን ኣብ ሃገርና ሲም ካርድ ክተውፅእ እንተኾንካ ግድን ሃገራዊ ኣገልግሎት ክትፍጽም ኣለካ። ንሱ እውን ምምሕዳር ከባቢኻ እንተፈቲልካዩ ሲም ካርድ ትረክብ ኢልካ ነርካ። ሕጂ ድማ ኣብ ዓድና ዝግበር ፕሬዝደንታዊ ምርጫ ሰዓርን ተሰዓርን ዝበሃል የብሉን ክትብለና ኸለኻ ብዋዛ ዝተመረቕካ ኢኻ ትመስል በለኒ። ምሳና ዝነበሩ ሰብ ሞተር ሳይክል ብዘረባ ወሰንጋ እንደገና ትዋሕ ክብሉ እንከለዉ ኣነ ግን ኣይሰሓቕኩን። ግድን ክስሕቕ ነይርኒ እንተኾይኑ ንሳቶም ኣብ ሃገርና ዘሎ ስርዓተ ምሕደራ ዘይምፍላጦም እዩ ክኸውን ነይርዎ። ምኽንያቱ ኣነ ኣብ ዓደይ እንከለኹ ብዛዕባ ኣብ ከባቢና ዝርከባ ሃገራት ዝኽተልኦ ስርዓተ መንግስትን ምሕደራን ጥልቕ ዝበለ ይኹን እምበር ብመጠኑ ፍልጦ ኣለኒ እዩ። ብዝኾነ ንኣግርሞት ወሶንጋ ግድን ክምልሰሉ ስለ ዝነበረኒ መለስኩሉ። ስምዓ ዝዓርከይ ኩሉ ብዛዕባ ሃገርና ዝብለካ ዘለኹ ምስ ዋዛ ዲኻ ትቖፅሮ። እመን ኣይትእመን ኣብ ሃገርና ሕጂውን ATM ማሽን የለን። ሲም ካርድ ክትረክብ እውን ከምዚ ቅድሚ ሕጂ ዝበልኩኻ ነቲ ሕጋዊ መሰል ነፍሲ ወከፍ ዜጋ ዝኾነ ነገር ዘይሕጋዊ መስርሕ ተኸቲልካ ይዝርከብ።
ክትርዳእለይ ዝደልየካ ኩሉ ዝዕለልኩኻን ዝዕለለካ ዘለኹን ፈጠራ ወይ ዋዛ ዘይኮነ ሓቂ እዩ። ክዋዘ እንተኾይነ ድማ ብውልቀ ሰባት እምበር ብሃገረይን ህዝበይን ከመይ ቢለ ክዋዘ ትግምተኒ? ደጊመ ኣብ ቅድሚ ኩሎም ሞተረኛታት መብርህ ሃብክዎ። ብዛዕባ ሰዓራይን ተሰዓራይን ዝበሃል የለን ዝበልከያ መብርህ ዶ ክትበና? ሞተረኛ ደኒስ ሓተተኒ ኣብዚ ለካ ዝብላዕ ሕቶ የቕኒለይ ደኒስ። ኤርትራ ሃገረይ ን30 ዓመት አንጻር ኢትዮጵያ ብዘካየደቶ ደማዊ ኩናት ኣብ 91 ብመስዋዕት ደቃ ናጽነታ ጨቢጣ ትርከብ። ድሕሪ 2 ዓመት ድማ ኣብ 93 ምዃኑ እዩ ዓለም ብዓለሙ ዝተዓዘበቶን ዝመስከረቶን ብመስርሕ ረፈረንዱም ሙሉእ ብምሉእ ናጽ ሃገር ኮይና። ድሕሪኡ ግን ትጽቢትን ክውንነትን ክራኸቡ ይከኣሉን። ከመይ ማለት? ብህድኣትን ዓቕልን ዕላልና ዝከታተል ዝነበረ ጉድ ፍሬዝ ዝተባሃለ ሞተረኛ ሓተተኒ። እወ ኤርትራ ብልዑል ድምፂ ህዝባ ወነናጽነት ኣድሚፃ ባንዴራኣ ኣብ ውድብ ሕቡራት ሃገራት ምስ ሰቐለት በቲ ንብረታዊ ቃልሲ መሪሑ ዓዲ ዝኣተወን ክሳብ ሕጂ ብስልጣን ተኾይጡ ዘሎን ጉጅለ ተጠሊማ ክትብል ከለኻ እንታይ ማለትካ እዩ? ወይ ሶንጋ ሓተተኒ። ከምዚ ንስኻትኩም ፕረዚደንትኩም ክትመርፁ ትገብርዎ ዘለኹም ምርጫ ኣብ ሃገረይ ክሳብ ሕጂ ምርጫ ዝበሃል ተገይሩ ይፈልጥን እዩ። መስዋዕትን ደምን ህዝቢ ተረሲዑ ሃገረይ ብውልቀ መለኽትን ስልጣን ዘዕበዶም ሒደት ሰባትን እናተመርሐት ምርጫ ዝበሃል ሽታማይ ኮይኑ ተሪፉ። ብኡ ምኽንያት ድማየ ኣብ ሃገርና ዝግበር ምርጫ ሰዓርን ተሰዓርን የብሉን ዝብለኩም ዘለኹ። ሕፅር ብዝበለ ምርጫ ትብል ቃል ኣብ መዝገበ ቃላት ኤርትራ ይንፈልጣን ኢና። ኣብ ኤርትራ ክሳብ ሕጂ ምርጫ ዝበሃል ተተግቢሩ ከም ዘይፈልጥ ብሕፅር ዝበለ መግለፂ ካፈልክዎም። ሽመራሕ ሃገርኩም መን ይበሃል? ሕጂ እውን ወይሰንጋ ዓርከይ ሓተተ ናይቲ ውልቀ መላኺ መራሒ ኤርትራ ሽም ነገርክዎም። ኣፈወርቂ ብፀያፍ ቃላት ስምቲ ንሃገርና ኤርትራ ሓኒቑ ሒዝዋ ዘሎ ከይሲ ኣድመፀ። እወ ሓቀይ ሓደ ግዜ መራሒኹም ንኣሸባብ ይድግፍ እዩ ተባሂሉ ውቀስ ነይሩ። ክሳብ ሕጂ ዘሎ መራሒኹም ንሱ እዩ ማለት ድዩ? መሰውዓለ ደኒስ ከረጋግጽ ደሊ ሓተተኒ። እወ ክሳብ ሕጂ ንሱ እዩ ዘሎ። ን31 ዓመት ንሱን ጥራዮም ዘለዉ። እሞ ከምዚ ትብለና ዘለኻ ተኮይኑ ደኣ ሓቅኻ ውልቀ መላኺ እዩ ክትብሎ። ሕጂ እውን ዝሰምዕ ጥራይ ዝነበረ ጆርጅ ዝተባሃለ ሞተረኛ ርእይቱ እካፈለ። ውልቀ መላኺ ጥራይ ጨካንካ እምበር ካብ ዳንኤል ኣራፕ ሞይ ንላዕሊ ይጭክን ዶ ትብሎ ኢኻ? ጆርጅ ሓተተ። ልክዕ እዩ ዳንኤል ኣራፕ ሞይ ጨካን ከም ዝነበረ ኣብ ፕሮፌሰር ኬንያቲ ኪማቲ ኣብ ዘዳልዋ መጽሓፍ ኣንቢበ ኣለኹ። እዚ ናትና ግን ካብ ኣራፕ ሞይ ይገድድን ይብእስን እብለካ ኣለኹ። ኢሳያስን ጉጅለ ህግደፍን ኣብ ልዕሊ ህዝብና ዝገበርዎ ዘለውን ግፍዒ ነቲ ፍሪ ዝበለ ዘከርክሎም። ብፍላይ ብዛዕባ ገደብ ዘይብሉ ጉዳይ ሃገራዊ ኣገልግሎት ሳዋን በዝሒ ኣብያተ መዳጎንን ምስ ዕለልክዎም ኩሎም ምሳይ ተደናገጹ። ብህዝባዊ ናዕቢ ሆይልኩም ዘይተዓልዎ ደኒስ ካብ ልቢ ተሰሚዕዎ ርእይቶ ቕረበ። ህዝባዊ ናዕቢ ክትገብር ባህሊ ኣቃውማ ሕብረተሰብ
ሲቪካውያን ማሕበራት ወዘተ ብግምት ከተእቱለካ ነብዚ ግምት እቲኻ ህዝባዊ ናዕቢ ክትገብር ድማ ኣብ ህዝቢ ንቕሓትን ጎስጓሳትን ክተሰርጽ ሓያል ጻዕሪ ሓተካ ስለ ዝኾነ ኣብ ሃገርና ዝነቕሐ ሕብረተሰብ ከይንሃንጽ ትብ ስልጣን ዘሎ ጉጅለ ብጸጥታዊ መሓውራቱ ቢሉ ንምልእቲ ሃገር ኣብ ትሕቲ ፍጹም ክትትል ስለ ዘእተዋ ከተተግብሮ ከቢድ ኮይኑ ቕጽል ኣሎ እሞ ሕጂ ኣብ ሃገርኩም ምርጫ ዝበሃል የለን ዲኻ ትብለና ዘለኻ ወይ ሶንጋ ዓርከይ ከረጋግጽ ደልዩ ሓተትኒ ኣንታ ወይ ሶንጋ ዓርከይ እቲ ሓቅና ነገርኩኻ ደጋጊምካ ተሓተኒ እንተዘይኣሚንካኒ ሞባይልካ ዳታ ኸፈቶሞ ሕጂ ብሓደ ኸለና ምርጫ ኣብ ኤርትራ ኢልካ ፈትሽ ካብ ክልቴና ምን ይቕንዑ ዘሎ ኣብ ቅድሚ ዞም ኣሕዋትና ክንፍረድ ኢና በልክዎ ደኒስ ቅልጥፍ ኢሉ ሞባይሉ ካብ ጅብኡ ብምውፃእ ኢሌክሽን ኢን ኤሪትሪያ ዊኪፔድያ ዝብል ገጽ ከፊቱ ዳህሳስ ክገብር ጀመረ ካብ 1993 ክሳብ ሕጂ ኣብ ኤርትራ ፕሬዚደንታዊ ምርጫ ዝበሃል ከም ዘይተኻየደ ንኾላትና ዓዊሉና በበልና እቲ ሓቂ ድማ ፈለጥዎን ተረድእዎን ኣብ ኤርትራ ፕሬዚደንታዊ ምርጫ ጥራይ ዘይኮነ ዘየሎስ ናይ ብሕቲ መራኸቢ ብዙሃን ዝበሃላውን የለዋን ሓንቲ ቴሌቪዥን ሓንቲ ጋዜጣን ሓንቲ ሬድዮን ጥራይን ዘለዋ ሳተን ድማ ብመንግስቲ ዝውነናየን ኣብ ሃገርና ሓሳብካ ብናጽነት ትገልጸለን መደበራት ሬድዮ ይኹና ጋዜጣታት ብሕልሚ ካብ ዘይንርአን እውን ሓያሎ ዓመታት ሓሊፉ ምህላው ብዝርዝር ሓበርክዎም ኤርትራ ቅድሚ ዝኾነት ኣፍሪቃዊት ሃገር ሰልፍታት ሕትመት ጋዜጣ ምዕቡላት ኣብያተ ትምህርቲ መስመር ተለፈሪካ መስመር ባቡር ወዘተ ከም ዝነበራ ግን ብሰንኪ ተኸታታሊ መግዛእትን እዚ ሕጅብ ስልጣን ዘሎ ጸቢብ ጉጅለን ኩሉ ነበረያ ነበረ ከም ዝኾነ ኣስፋ ሓቢለ ገለጽ ኩሎም እማው ዓድኻ ርኢኻያን ተሳቲፍካያን ዘይትፈልጥ ምርጫ ንፈለማ ጊዜ ኣብ ኬንያ ክትዕዘብ ኢኻ በለኒ ወሰንጋ ብልክዕ ኣብዚ ዝሪኦ ዘለኹ ምርጫ ንዓይ ፍሉይ ነገር እንተዘይበልኩ ብኣካል ክዕዘቦ ምኽኣለይ ግን ከም ፍሉይ ተመክሮ ገይረ ኣብ ውልቀ ሰነደይ ክስንደየ ዕድመይ ሙሉእ ብማዕከናት ዜና ዓለም ዝሰምዖ ዝነበርኩ ምርጫ ዝተፈላለየ ሃገራት ኣብዚ ዓመት እዚ ኣብ ኬንያ ክዕዘብ ምኽኣለይ ኣብ ናይ ውልቀይ ሓድሽ ክስተት ምዃኑ ዘከርኩሎም ኬንያ 9 ነሓሰ ኣብ እትገብሮ ፕሬዚደንታዊ ምርጫ ህዝቢ ሃገር ጥራይ ዘይኮነስ ርእሲ ሓያላን ዝበሃላ ሃገራት ብኣካልን ብቐረባን ርሕቀትን ብኣንክሮ ዝከታተልኦ ዘለዋ መስርሕ እዩ ምኽንያቱ ኬንያ ብዞባውን ሃገራውን ደረጃ ኣብ ዓለም ዘለዋ ተቐባልነት ዕዙዝ ከም ምዃኑ መጠን ኣብ እትገብሮ ፕሬዚደንታዊ ምርጫ ኣብ ረብሓን ጽልዋን እተን ሓያላት ዝበሃላ ሃገራት ብቐጥታ ይኹን ብተዘዋዋሪ እወታውን ኣሉታውን ተራ ስለ ዝህልዎ ወትሩ ብልዑል ንቕሓትን ጽሞናን ዝከታተልኦ ረዚን ጉዳይ እዩ ስለ ዝኾነ ኬንያ ምስ ፕሬዚደንታዊ ውድድር ደሚርካ 6 ዓይነት ምርጫታት ከተካይድ እያ እቶም ኬንያ ዝመጽእ ነሓሰ 9 ተካይዶም ምርጫታት ፕሬዚደንትን ምክትል ፕሬዚደንትን ኣባላት ሃገራዊ ባይቶ ኣባላት ሰኔት ዞባውያን ወከልቲ ደቂ ኣንስትዮ ኣማሓደርቲ ዞባታት ኣባላት ባይቶ ዞባታት እዮም ጽሑፈይ ንምጥቕላል እታ ንልዕሊ 30 ዓመት ሃገራዊ ቅዋም ኣብ እንዳጓሓፍ ደርብያ ብውልቀ መላኽት ትምራሕ ዘላ ኤርትራ ኣብ ዝሓፀረ ግዜ ከም ኬንያ ንሽዱሽተ ቦታ ዝወዳደሩ ደቃ እተአንግደሉ ሃገራዊ መድረኽ ክመጻላ ናይ ኩሉ ዜጋ ልዑል ሃንቀውታ እዩ እታ ክሳብ ሕጂ ንምርጫ
ከም ኮኸብ ሰማይ ብማዕዶት ትሪኦ ዘላ ኤርትራ ነቲ ሰዓራይን ተሰዓራይን ዘይብሉ ሕልምልም ዝብል ባዶሽ ኣደራሻን ቅርዓታን ሓደ መዓልቲ ብህዝቢ ዝተመርጹን ብነፃ ሓሳባቶም ዝገልጹሉን መድረኽ ከም ዝመጽእ ዘወላውል ኣይኮነን። ብፍሉይ ድማ እተን ሃገረይ ስልማተይ ኢለን ሕሉበን ንጹፈን ምእንቲ ሃገር ዘወፈያ ግን በቲ ጥልመት ዝመለለዩ ካሓዲ ተጠሊመን ዘለዋ ኣዴታት ጀጋኑ ብልዑል ሃገራዊ ወንን ፍናንን ወከልተን ዝመርጻሉ ግዜ ርሑቕ ኣይክኸውንን እዩ። ኣብ መወዳእታ ንህዝቢ ኬንያ ፍትሓዊ ረትዓውን ሰላማውን ምርጫ ክኾነሉ ይምነ። ኬንያ 9 ነሓሰ ምርጫ ምስ ገበረት ስምዒታትን ዕላልን በዓል ወሰንጋ ዴኒስ ጆርጅን ካልኦትን ሒዘ ክሳብ ዝምለስ ኣብ ዘለናዮ ሰሰና ይምነ። ባሕረኛ